ሰላም ክቡራት ተኸታተልቲ፣ ኸመይ ቀኒኹም? እዚ ኣብ ሃርሞኒ ሚድያ ዝቐርብ ዜና መጽሔት እዩ። ኣብ ናይ ሎማዓንቲ መደብና ከምቲ ኩሉ ሻዕ ንገብሮ ክልተ ርእስቲ ሒዝና ቀሪብና ኣለና። ኣብዚ ሎሚ ቀሪብናዮ ዘለና ርእስቲ እቲ ቀዳማይ ጉዳይ ኣብ ሽወደን ኣብ ንነብረሉ ግዜ ብፍላይ ከዓ ኣብ ዝቕጽል ዓመት 2022 ሓደ ሃገራዊ ምርጫ ክካየድ እዩ። ኣብዚ ሃገራዊ ምርጫ እዚ እቶም ኣብ ሽወደን መጺእና ሽወደናውያን ዜግነት ወሲድና ዘለና ዜጋታት እንታይ ኢና ክንመርጽ፣ ነየናይ ፓርቲ ኢና ክንመርጽ፣ በየናይ ኣገባብ፣ ንምንታይ ከ ነቲ ፓርቲ ንመርጾ ክንፈልጥ ንኽእለሉ ሓበሬታ ብኸመይ ክንረክብ ከም ዘለናን መባእታዊ ንዕኡ ዝምልከት ሓበሬታ ከዓ ካበይ ክንረክብ ከም ዘለና፣ እቲ ኣብዛ ሃገር ዝካየድ ዘሎ ክትዓት ከዓ በየናይ ንዓና ክጸልወና ይኽእል ንፈልጠሉ መንገዲ ከልዕል እየ። ኣብ ካልኣይ ኣርእስትና ከዓ ኣብ ሚግሬሽን ጉዳይ ብብዝሒ ብዝቐረባ እዋናት ዝመጽእ ዘሎ ሕቶታት እሞ ከዓኒ ካብ ተሳተፍቲ ብሕቶ መልክዕ ዝመጸ ንዕኡ ክንምልስ ኢና። ሓደ ኣገዳሲ ጉዳይ ከዓ ብብዝሒ ኣብ ዝቐረባ እዋን ዝመጸ እሞ ሰባት ብዛዕባኡ ሕቶታት ብብዝሒ ዘቕረቡልና ንዕኡ እውን ንሚግሬሽን ጉዳይ ዝምልከት ከነቕርብ ኢና። ንምክትታልኩም ዳዓደምኩ ናብቲ ቀዳማይ ኣርእስቲ ከስግረኩም እየ። ኣብ ቀዳማይ ኣርእስትና ሒዝናዮ ዘለና ኣብዚ ንነብሮ ዘለና ሃገር ነበርቲ ኮይንና ዜግነት ወሲድና ኣብ ንነብረሉ ግዜ ኣካል ናይቲ ማጆሪቲ ሶሳይቲ ኮንካ ኣብ ትነብረሉ እቲ ሃገር ፖለቲካዊ ምሕደርኡን ኣካያይድኡን ኣየናይ ሰልፊ ነየናይ ዕላማ ከም ደው ከም ዝበለን ንዓኻ ከዓ ከም ዜጋን ከም ነባራይ ናይቲ ሃገርን ኣየናይ ፖለቲካዊ ሰልፊ እዩ ናትካ ረብሓን ናትካ ኢንተረስትን ሓሊልካ ዝኸይድ ምፍላጥ ከድልየና እዩ። ነዚ ዝምልከት ስጋ ሕጂ ዝተሰርሐ እኹል ስራሕ ኣሎ ኢልና ስለ ዘይንኣምን ብፍላይ ከዓ ኣብዚ ንነብሮ ዘለና ሃገራት ሰባት ነቲ ናይቲ ዝነብርዎ ሃገር ፖለቲካ ክፈልጡ እንተዝኽእሉ ብኡ መጠን ኣብ ሃገሮምን ኣብ ህዝቦምን ክህሉ ዝደልይዎ ፖለቲካዊ ኣተሓሳስባ እውን ብኡ መጠን ከማዕብልዎን ብኡ መጠን እውን ከማእዝንዎ ምኽኣሉ። እዚ ስለ ዘይተገብረ ግን ኣይ ኣብቲ ንነብሮ ዘለና ሃገራት ኣቲና ፖለቲካዊ ጽልዋ ክህልወና ኣድሚዕና ክንሰርሕ፣ ተሰማዕነት ክህልወና እውን ንፖለቲካውያን ክንጸሉን ብውሳኔኦም ክንጽሎን፣ ኣይ ባዕልና ተሳቲፍና ኣቲና ከዓኒ ፖለቲካዊ ካርየር ሰሪሕካ ኣብ ዝብጻሕ በጺሕካ ኢንተረስት ናይቲ ናትካ ግሩፕ ዝሕለወሉ ኩነታት ክትፈጥር ዘይምኽኣል፣ ወላ እውን ነቶም ውሑዳት ኮይኖም ኣብ ከምኡ ዝኣትዉ ዘለዉ ኣበየናይ ሰልፊ ኣለዉ፣ ስለምንታይ፣ ንምንታይ ከብቲ ሰልፊ ትመሪጾም እሞ ንሕና ኸ ከም ነበርቲ ብዛ ሃገር ኣየናይ ሰልፊ ዝያዳ ከርብሓና ዝኽእል፣ ኣየናይ ኸ ዕላማታቱ ምስ ናትና ዕላማታት ወይ ከም ውልቀ ሰብ ዘለካ ረኣይ ኣብቲ ፖለቲካ መሰየናይ ሰልፊ ድሳነ ርኢኻ ምርጫኻ ጽባሕ ንጎ እንታይ ከም ዝኸውን ክንዲ ከም ናይ ሰነፍ ተምሃራይ ንብር ኔርካ ብስለ ይኸውን እንዳበልካ ምርጫ እውን ትመርጽ፣ ነቲ ፖለቲካ ከርብሓካ ዝኽእል ኣብ መዓልታዊ ህይወትካን ህይወት ስድራ ቤትካን ጽልዋ ዝፈጥር ኣየናይ ሰልፊ ምስ ዝዕወት ዝሓሸ ፖለቲካ ኩነታት ክፍጠር ይኽእል ምፍላጥ፣ እዚ ሓደ ካብቲ ኣብ ዝነብሮ ዘለና ሕብረተሰብ ክንፈልጦን ክንበቕዖን ዝግባአና ነጥቢ። እዚ ምኽንያት ብምግባር ኣብዚ ሓበሬታ ክንበኩም ቀሪብናዮ ዘለና ኣብዚ ሃገር ንቋንቋ ሽወደን ዘይክእሉ ሰባት ተባሂሉ ዝተዳለወ ብቐሊል ቋንቋ ሽወደን ዝዳሎ ኦታ ሲዶር ዝበሃል መርበብ ሓበሬታ ኣሎ። እቲ መርበብ ሓበሬታ ብጋዜጣ መልክዕ እውን ተምሃሮ ከለና ብቋንቋ ጀሚሩ ዝወሃብ ዝነበረ ኮይኑ ኣብኡ ኣቲኻ ብቐሊል ቋንቋ ናይቲ ሃገር ዜናታት መዓልታዊ ብሽወደን ቋንቋ ክትክእል፣ ብፍላይ ነቶም ኣብዛ ሃገር ኣቲና ቋንቋ ሽወደን ክኢልና እሞ ኸዓ ገና በቲ ቋንቋና ርግጸኛታት ዘይኮንና ነቲ ዝተምሃርናዮ ብኤስኤፍን ካልእን እውን መዓልታዊ ኣብቲ ዜና እንዳኸድና ክንከታተልን ቋንቋና ክነማዕብልን እውን ክሕግዝ በቲ ሓደ ሸነኽ፣ በቲ ሓደ ሸነኽ ከዓ ዘሎ ኣገደሲ እዋናዊ ሓበሬታታት ክንረኽበሉ ንኽእል ሓበሬታ ዘለዎ እዩ። እዚ መርበብ ሓበሬታ ንኹሎም ሓደሽቲ ዝመጹ እሞ ቋንቋ ሽወደን እኹል ዘይመለኹ ብዛዕባ እተን ውድባት ንኽፈልጡ ምእንቲ ነተን ሸሞንተ ውድባት ኣብዚ ኣፋሊጥወን ኣሎ። እተን ዘለዋ ውድባት መነመን ምዃነን፣ ነየናይ ዕላማ ደው ከም ዝበላ፣ መን ከም ዝመርሐን እዚ ብዝርዝር ተገሊጹ ኣሎ። ነዘን ሸሞንተ ውድባት እዚኣተን ሕጂ ብዝኣቲ ኣነ ብዝርዝር ክዛረበለን ኣይኮንኩን፣ ኣብቲ ቪድዮ ክነርእየኩም ኢና። ኣብኡ ከም ትርእይዎ ኣብቲ ኦታ ሲዶር ኣቲኹም እተን ውድባት መነመን እየን፣ ንምንታይ ዕላማ ደው ኢለን ኣለዋ፣ ካብኡ ክትጥውቑ ኢኹም። ሊንክ ናይቲ ሓበሬታ ከዓ ኣብ ታሕቲ ከነቐምጠልኩም ኢና። ካብኡ ኣቲኹም ብቐሊል ቋንቋ ሽወደን ከተንብብዎን ኣብቲ ናተን መርበብ ሓበሬታ ኣቲኹም ከዓ ብዝተፈላለየ ቋንቋ እውን ዘዳለውኦ ነገር ስለ ዘሎ ንሕና እውን ቅድሚ እቲ ምርጫ ምምፅኡ መደብ ኣዳሊና ብስነ ስርዓት ተን ሰልፍታት ከነላልየን ብኡ ኣቢልና ከዓ እቲ ተኸታታሊና ኣብቲ ዝካየድ ሃገራዊ ምርጫን ናይ ዞባዊ ምርጫን ከመይ ገይሩ ክሳተፍ ይኽእልን ኣፍልጥኡ ብኸመይ ክብ ይብልን ክንሰርሓሉ ኢና። ኣብዚ መስርሕ እዚ ንሕና ነቲ ንነብሮ ዘለና ሃገር ኣብኡ ዝወፅእ ሕጋጋት ብኡ ተገዚእና ስለ ንኸይድ ንዕኡ ዘውፅኡ ኣካላት እውን በየናይ መንገዲ ክንጸልዎም ንኽእል ነቲ መስርሕ እውን እንታይ ከም ዝመስል ክኢላታት ቋንቋ ትግርኛ ተዛረብቲ እሞ ፖለቲካውያን ኣብዚ ሃገር ዝነበሩ ዓዲምና እውን ናይ ምዝራብ መደብ ኣለና። ኣብ ሓፂር ግዜ ከዓ እዚ ክንገብሮ ስለ ዝኾንና ምክትታልኩም ኣብኡ እውን ክንሓትት ኢና። እዚ ድሕሪ ምባል ኣብዚ ሃገር ኣብ ዝካየድ ዘሎ ፖለቲካዊ ክትዓት ነዚ ዝመጽእ ዘሎ ምርጫ ሓደ ካብ ወሰንቲ ምኽንያታት ኮይኑ ክቐርብ እዩ ዝበሃል ዘሎ ጉዳይ ስደተኛታት እዩ። ኣብ ጉዳይ ስደተኛታት ከዓ እቶም ዝሓሹ ዝበሃሉ ዝነበሩ ሰልፍታት ተመሊሶም ነቲ ምትራር ናይ ሚግሬሽን ሕጊ ደጊፎም ኣብ ዝኸድሉ ግዜ ዝሓለፈ እዋን ኣብ ውሽጢ ሰልፊ ሶሻል ዲሞክራትና ዓብዪ ሕቶ ተላዒሉ ነይሩ። ንመጀመርያ ግዜ ኣብ ድሕሪ ነዊሕ ዓመታት ኣብ ውሽጢ እቲ ፓርቲ ኣባላት እቲ ፓርቲ ዝኾኑ ነቲ ዝሓልፍ ዝነበረ ናይ ሚግሬሽን ሕጊ ተቃዊሞም ድምፂ ተዓቅቦ ገይሮም ኣብ ናቶም ውሽጣዊ ኣኼባ ብምኻዶም ኣዛራቢ ኮይኑ ቀኒ። እዚ ማለት እቶም ኣባላት ሰልፊ ነቲ ዝሓልፍ ዘሎ ሕግታት ኖ ክብሉ ከለዉ እንታይ ማለት እዩ? ብኸመይ ከ ክጸሉ እዩ? ንመን እዩ ከ ክጸሉ? ነዚታት ከይፈለጥና እንተተሪፍና ጽባሕ ንግሆ እቲ ሕጊ ምስ ተተግበረ ደቅኻ ምስ ተኸልከልካ፣ ስድራኻ ምስ ተኸልከልካ፣ ቤተሰብካ ምስ ተኸልከልካ ጥራሕ ምብካይ ገዛ ተዓጺኻ ወይ እውን ምሕዛን ገዛ ተዓጺኻ ትርጉም ዘለዎ ኣይኮነን። እዚ ከይኮነ ከሎ ኣየናይ ሰልፊ ምስ ዝዕወት፣ ኣየናይ ዓይነት ሕጊ ናይ ሚግሬሽን ይድግፍ፣ ኣየናይ ሕጊ ዓይነት ናይ ኢንተግሬሽን፣ ናይ ውህደት፣ ካልእ እውን ናይ ጥዕና፣ ናይ ትምህርቲ፣ ንኹሉ ዝምልከተና ጉዳይ ኣየናይ ሰልፊ ተተዓወተ እዩ ዝሓሸ ዝብል ክንከታተሎን ንዕኡ ዝኸውን እውን ምርጫና ነቲ ዝግብኦ ድምፂ ክንህበሉ ምእንቲ ክንከይድ ከድሊ እዩ። እዚ ከም ኣብነት ዝተጠቕሰ ኮይኑ እዚ ናይ ሶሻል ዲሞክራትና ቅድሚ ሕጂ እውን ናይ ሊበራል ፓርቲ ወይ ከዓ ሊበራልና ዘበልዎ ብዛዕባ ናይ ኣብ ዜግነት ዝምልከትን ካልእ ናይ ግዝያዊ መንበሪ ፍቓድን ብዛዕባ እቲ ናይ ሰብኣውነት ዝበሃል ክንዲ ምንታይ ክኸውን ኣለዎን ገሊጽና ነርና ኢና። ኣብዚ ሃገር ኣካታዕ እንዳኾነ ዝኸይድ ዘሎ ጉዳይ ስደተኛታትን ምስ ስደተኛታት ተተሓሓዘ ናይ ሚግሬሽን ጉዳይ እዩ። ኣብዚ ንዓና ከዓ ብቐጥታ ክጸልወና እዩ። ስለዚ ነቲ ዝካየድ ዘሎ ክትዕ ኣካሉ ኾንካ መን እንታይ ይብል ኣሎ እንተፈሊጥካ ጽባሕ ንግሆ ድምፅኻ ንመን ከም ትህቦ ክትውስን ኣይክኸብደናን እዩ። በዚ ምኽንያት ከዓ ነቲ ኣልዒሎሞ ዘለዉ ሕቶታት፣ ነቲ ቆይሞምሉ ዘለዉ ዕላማታት ንዕኡ ክትርእይዎ ኣብዚ ሊንክ ጌርና ኣብ ታሕቲ ከነስፍሮ ኢና። ኣብዚ ቪድዮ እውን እቲ ዝተባህለ ሓበሬታ ከነርእየኩም ኢና። ነዚአን ተኸታተልወን። ኣብቲ ካልኣይ ኣርእስቲ ከስግረኩም እየ። ኣብቲ ካልኣይ ኣርእስትና ኣዛራቢ ኮይኑ ዝቐነየ እሞ ብብዝሒ ሰባት ከዓ መጺኦምን ዝሓቱና ዘለዉ ጉዳይ ናይ ዕቑባ ዝወሰደ ሰብ እሞ ከዓኒ ዕቑባ ወሲዱ ኣፈርክቡ እንዴ ተጸዊዐ፣ ስድራይ እንዴም ሓሚሞም፣ ግድን ክኸይድ ነይሩኒ ብምባል ካብዚ እቲ ናይ ዕቑባ ፍቓድ ወሲዶም ካብ ኤምባሲ ናይ ሌሰ ፓሰ ዶኩመንት ውፅኦም ያኢ እቲ ንነብረሉ ዘለና ሃገራት ኣይፈልጦን እዩ ብምባል ገለገሊኦም ከዓ ይፍለጥን ይኸውን ብምባል ካብ ኤውሮጳ ናብቲ ዝመፁሉ ሃገር ናብ ዓዲ ናብ ኤርትራ ይገሹ እሞ ምስ ተመለሱ ሚግሬሽን እቲ ዕቑባ ዝሃብናካ ደኣ ካብ መን እዩ? ዕቑባ ዝሃብናካ ኣብ ሃገርካ ክትነብር ስለ ዘይትኽእል፣ ኣብ ሃገርካ ክትነብር ሽግር ኣለካ ተባሂሉ እዩ። ስኻ ግን ብወለንታኻ ዓድኻ በፂሕካ ስለ ዝመጻኻ ንሕና ፍቓድካ ስሒብናዮ ኣለና ወይ እውን ፍቓድካ ንኽሰሓብ ፋይል ከፊትና ኣለና ዝተባህሉ ሰባት ይበዝሑ ኣለዉ። እዚ ብምንም መንገዲ ክትርድኦ ዘይትኽእል ነገር እዩ። ሓደ ሰብ ዕቑባ ወሲደሉ ካብ ዝበሎ ሃገር፣ ኣብኡ ተኸይደ ሽግር ኣለኒ ካብ ዝበሎ ሃገር ከይዱ ብዘይ ሽግር በፂሑ ክመጽእ እንተኽኢሉ፣ እዚ ሰብ እዚ እቲ ተዋሂቡ ዝነበረ ዕቑባ ክሕደጎ ምዃኑ ዘየማትእ ጉዳይ እዩ። እዚ እንዳተፈልጠ ከሎ ኣፈርክቡ ተጸዊዐ ካልእ ጉዳይ ኣጋጢሙ ከምዚ ኮይነ ኢልካ ምኻድ ባዕልኻ ነቲ ዝሓተትካዮ ዕቑባ ዘፍርስ ነገር ትፍጽም ስለ ዘለኻ ፍቓድ ምስሓቡ ግድን እዩ ዝኸውን። እዚ ፈሊጡ እቲ ሰብ ናብ ኤርትራ ክምለስ ዝኽእል እንተኾይኑ ብመሰረቱ እቲ ፍቓድ ወሲድዎ ዝነበረ ዝግብኦ ኣይኮነን ማለት እዩ። ምኽንያቱ እቲ ስግኣት ኣለኒ ክምለሶ ኣይክእልን እየ ዝበልካዮ ብኢደ ዋኒንካ ትኸዶ ዘለኻ። ልዕሊ ኩሉ ዘገርም ግን እንታይ እዩ? ሓደ ሰብ ነዚ ውሳኔ እዚ ክውስን ከሎ ዝኾነ ይኹን ካብ ኤውሮጳ ናብ ዝኾነ ኣፍሪቃ ሃገር ኣብ ትኸደሉ ግዜ እቲ ትኸዶ ዴስቲኔሽን ካብ ኤውሮጳ ወፃኢ እንተኾይኑ ፓስፖርትኻ ስካን ይግበር ኣብ ኤርፖርት። ስካን ተገይሩ እዚ ሓበሬታ እዚ ፅባሕ ንጎስኻ ተጠፋእካ ሽግር ተጋጠመካ ኣበይኻ ወፂኻ ናበይኻ ኸይድካ መጨረሻ ኣበይኻ ነርካ ክረኣይ ተባሂሉ ዝስራሓሉ መስርሕ እዩ። ኣብዚ መስርሕ እዚ ግን ሓደ ሰብ ካብቲ ዕቑባ ዝሓተተሉ ሃገር ናብኡ ዘኽይድ ትኬት ኣየር ሒዙ እብገስ እንተሎ እዚ ዶኩመንት እዚ ተታሒዙ ነቲ ዝምልከቶም ኣካላት ይበፅሕ እዩ። ብዙሓት ሰባት ካብ ዴንማርክ ድዩ ካብ ኢጣልያ ድዩ ካብ ካልእ ኣቢሎም ናብ ኤርትራ ዝኣተዉ እሞ እተን ሃገራት ዴንማርክ ድየን ኢጣልያ ድየን ናብዚ ሰዲደንኦ ዶኩመንቶም ምስ ተረኽበ ድሕሪኡ ግን ኣነ ዳ ዝርከብ ኣይመሰለንን ዝብሉ ሰባት ኣለዉ። ብመሰረቱ ይርከብ ድዩ ኣይርከብን ናብቲ ሃገር ምኻድካ ብዓቢኡ ናይ ዕቑባ ምኽንያትካ ቅቡል ከም ደይነበረ ልክዕ ከም ደይነበረ ኢኻ ትምስክር ዘለኻ። በቲ ሓደ ሸነኽ ከዓኒ በንጻሩ እውን ናብኡ በፂሕካ ምምጻእካ ስግኣት ዝፈጥሮ ኣሎ ኣብቲ ትነብሮ ሕብረተሰብ። ምኽንያቱ ከድካ እንታይ ኣብፂሕካ መፂኻ ተመሊስካ ከ እንታይ ሓበሬታ ኻ ትእክብ መፂኻ ዝበሃል ክትትል እውን ከስዕብ ይኽእል እዩ ካብ ዝምልከቶም ኣካላት። ስለዚ ነዚ ጉዳይ እዚ ኣቕሊልካ ርኢኻ ዝግበር ዘሎ ጌጋ፣ ዋግኡ ከቢድ ምዃኑ ክግበር ዘይግብኦ ምዃኑ መልእኽቲ ከነተሓላልፍ ንደሊ። በዚ ማዕረ ማዕሪኡ፣ እቲ ብዘይ ኣፍልጦ፣ እዚ ጉዳይ እዚ ማዕረ ክንድኡ ሳዕቤን ዘለዎ ኣይመሰለንን። ሽዑ ተረቢሸ ነይረ፣ ገሊኡ ጥዕና ስኢኑ ዝኸይድ፣ እዚ ኩሉ ምኽንያታት እዚ ቅቡል ክኸውን ኣይክእልን እዩ። ብዘየገድስ እቲ ምኽንያት ኣቲኻ ብሰላም ክትወፅእ እንተኽኢልካ ጸገም የብልካን ማለት እዩ። ተመሊስካ እውን ኣብኡ ክትነብር እዩ ከስምዕ። ስለዚ እዚ ከምዚ ዓይነት ጌጋታት እቲ ብፍላጥ ዝገብር ወላ እንተተሓደገ እቲ ስለ ዝግብኦ ወላ ሓንቲ ክትብል ብዘይፍላጥ ኣብ ከምዚ ዓይነት ደረጃ ጌጋ ዝኣቱ ግን እዚ ዕላማና ሰባት ፈሊጦም ነቲ ዝወስድዎ ስጉምቲ ሳዕቤኑ እንታይ ምዃኑ ፈሊጦም ወይ ክገብርዎ ወይ ክገድፍዎ ንምሕባር እዩ። ስለዚ እቶም ከምዚ ዓይነት ጌጋ ገይሮም ሳዕቤኑ ከዓ ፍቓዶም ዝተሕደጉ ዘለዉ ሰባት እቲ ሕጊ ከምኡ ስለ ዝብል ከምኡ ከዓ ዘይተርፍ ምዃኑ ብግምት ኣእቲኹም ናብ ከምኡ ዓይነት ሽግር ንኸይትወድቁ ካብ ከምዚ ዓይነት ጌጋታት ክትእረሙ እግረ መንገድና ንሕብር። ኣብ መጨረሻ ካብቲ ዝመፀና ዘሎ ሕቶታት፣ ገለ ሰባት ንኣብነት ሓደ ሓውና ሲራክ ዝበሃል ኣነ ሰለስተ ኣርባዕተ ግዜ ሕቶይ ሓቲተኩም ኣይመለስኩምለይን ዝብል ጥራሕ ፅሒፉ እንታይ እታ ሕቶ ግን ከየስፈረልና ምስኣ። ምኽንያቱ ንሕና እቲ ሕቶታት በብእዋኑ ስለ ንምልሶ ተመሊሱ ኢልና ዝሓለፍናዮ ወይ እውን ሓውና ሲራክን ካልኦት ሰባት እውን እቲ ዘቕረብናዮ መልሲ ከይረኣኹም ሓሊፉ ክኸውን ይኽእል እዩ። እቲ መልሲ ስለ ዝሓለፈኩም ኣይመለስናዮን ማለት ኣይኮነን። ወይ እውን እቲ ዝመለስናሉ ገባብ በቲ ዝደልይዎ መንገዲ ከይከውን ይኽእል እዩ። ተዘየለ ግን እቲ ዝመፀ ሕቶታት ክንምልሰሉ ንፍትን መንገዲ ኩሉ ሻዕ መስቲ ትሕዝቶ ናይቲ ሕቶ መስቲ እቲ ሕቶ ንዓና ብዝተረዳእና መንገዲ እዩ። ስለዚ ዘይተመለሰ ሕቶ ተለኩም፣ ክንድዚ ግዜ ሓቲተኩም ኣይመለስኩምለይን ኢልኩም ስቕ ካብ ትብሉ ከምዚ ኢለስ ክንድዚ ግዜ ሓቲተኩም ነይረ እንተዝኸውን ነቲ ሕቶ ሕጂ ክንምልሶ እውን ሽግር ኣይምሃለዎን። ስለዚ ኣብቲ ሕቶታት ዝመፀና ዘሎ ነዚታት ኣብ ግምት ዘእተወ፣ እሞ ከዓኒ እቲ ሕቶኹም ወላ እንተስፈርኩሞ ንሕና መሊስናዮ ኢልና ዝሓለፍናዮ ክኸውን ይኽእል እዩ፣ ግን ከምኡ እንተስፊርኩሞ ክንምልሶ ከም ንኽእል እንዳሓበርና ካብቲ ካልእ ዝመፀ ሕቶታት ኣብኡ ግን ብተደጋጋሚ ዝመፀና ዘሎ ናይ ጉዳይ ዜግነት እዩ። ኣብ ጉዳይ ዜግነት ሰባት ኣመልኪቶም ነይሮም ፓስፖርት ስለ ዘቕረቡ መብርሂ ይሕተቱ። እቲ ፓስፖርት ዘውፅሉ ኣገባባት መብርሂ እንተቕሪቦም ተመሊሶም እቲ ሚግሬሽን ስፈርከት ዝገብሮ ዘሎ እንታይ እዩ? ሓደ ሰብ ፖለቲካዊ ዕቑባ ወሲዱ ከሎ ናይ ሃገሩ ዜግነት ፓስፖርት ተምፂኡ ከመይ ገይሩ ከምፆ ክኢሉ በየናይ ኣገባብ ዝብል መብርሂ ዝሓትዎ ኣሎ። እቲ ዝተሓተትካዮ መብርሂ እንተመሊስካሎም እቲ ዝተሓሰበ ምስሓብ ናይ ፖለቲካዊ ዕቑባ መሰልካ ፍሊክቲንግ ስታቱስ ዝበሃል ማለት እዩ ንዕኡ ናይ ምስሓብ መስርሕ ደው የብልዎ እዮም። ስለዚ እቲ ምሕታት ከምኡ ዝሓትዎ ዘለዉ ብሰንኪ እቲ ፓስፖርት ምውፃእ እዩ። ባዕልኹም እንዲኹም ፓስፖርት ከይድኩም ኣውፅኡ ኢልኩምና ዝበሃል ኣውፅኡ ይብሉን እዮም እሶም። ስቲርካ ናትካ ኣይደንቲቲ ግበር እንተዘይክኢልካ ካብ 8 ዓመትካ ከዓኒ ብዘይ ፓስፖርት ከተቕርብ ከም ትኽእል እቲ ሕጊ ይፈቅድ እዩ። ስለዚ እሳቶም ንዓኺ ድሞ ምፅእ ስጋዕ ዘይበሉኻ ግዜ ተምፂኻ ከመይ ጌርካ ኣምፂኻዮ ክብሉኻ ባህርያዊ እዩ። ምስኣ ለጊባ ትኸይድ ኣገዳሲት ጉዳይ ግን ንዜግነት ከተመልክት ኢልካ ጥራሕ ተውፂኻያ እታ ፓስፖርት ኣብ ዝኾነ ይኹን ካልእ መዓላ ተደየውዒልካያ ተደየጌሽካላ እዚኣ ንዓኻ ከተምፃልካ ትኽእል ሳዕቤን የብላን። ምኽንያቱ ኣነ ንኸምዚኣ የምፅያ ንህለት ከዓ ሂበኩም ናብ ካልእ ጌሸላ ኣይፈልጥን እየ፣ ክገሸላ መደብ የብለይን፣ ኣነ ናይ ዕቑባ መሰለይ እውን ኣብ ቦትኡ ኩሉ እዩ ዘለዎ ኢልካ እንተሓቲትካ ይቕበልዎ እዮም። ስለዚ ነዚ ጉዳይ እዚ ኣውፂኻ እንተጌሽካሉ ግን ኣብ መዓላ እንተውዒልካዮ ኣብ ኣገልግሎት እንተውዒልካዮ ግን እቲ ናይ ፖለቲካዊ ዕቑባኻ ናይ ምስሓብ ተኽእልኡ ልዑል ምዃኑ ክፍለጥ ኣለዎ። እዚ ድሕሪ ምባል ንሎሚ ዘቕረብክዎ መደብ እዚ ክልተ ርእስቲ እዩ ነይሩ። ንቐጻሊ ኸዓ ክቐርብ ትደልይዎ ርእስትን ኣፍልጦ ትደልይሉ ነጥብታትን ሓብሩና። ንዕኡ ዝኸውን ሓበሬታ ኣኪብና ምፂእና ከም ኩሉ ሻዕ ክነቕርበልኩም ኢና። ሰናይ ቅንያት። ኣብ ዝቕጽል መደብ ክንራኸብ ተስፋ ገብር።